ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ገዛእ ርእስኻ ኣብ ምፍላጥ ዘሎ ጽባቐ። ጸሓፊ ሄኖክ ምሕረተኣብ። ኣብዚ ርእስቲ ዘለኒ ርድኢታት እስከ ገለ ከካፍለኩም ክቡራተይ። ዝያዳ ኸኣ ኣብ ነብሰ ክብሪ ጸቒጠ ክዛረብ እየ። ገዛእ ርእስኻ ምፍላጥ ኩሉ ነገር እዩ። ነብስኻ ምፍላጥ እቲ ዝሓሸ ቀዳማይ ጥበብ ናይ ሰላም ዘለዎ ህይወት እዩ። ምኽንያቱ እቲ ንነብሱ ዘይፈልጥ ሰብ ንኻልኦት ከምኡ ክፈርድ፣ ክወቅስ፣ ክጸርፍ፣ ምስ ከምኡ ክበኣስ ግዜኡ እዩ ዘሕልፎ። ቅዳሕ ናይ ካልኦት እናኾነ እዩ ህይወቱ ዘሕልፎ። እዚ ኸኣ ናተይ መለለዪ ኣለኒ ክብል ከቢድ እዩ ዝኾኖ። እቲ ገዛእ ነብሱ ዝፈልጥ ሰብ ግና ብኣንጻሩ ኣብ ሰባት ዘይኮነ ኣብ ገዛእ ርእሱ ምምሕያሽ እዩ ትኹረቱ። ንኣድህቦኡ ናብ ናይ ህይወቱ ጉዳያት እዩ ዝልእኾ። ስለ ዝኾነ ኸኣ ለባም ሰብ ክንብሎ ንኽእል። እቲ ነብሱ ዘይፈልጥ ግና ንናይ ካልኦት ባህግታት ከሳኽዕ እዩ ዝነብር። ትኹረቱ ኩሉ ግዜ ናብ ካልኦት ከምኡ ዝጠመተ እዩ። ንዓይ ገዛእ ርእስኻ ምፍላጥ ኩሉ ነገር እዩ። ነብሰ ክብሪ ክህልወካ፣ ነብሰ ፍቕሪ ክህልወካ፣ ርእሰ ተኣማንነት ክህልወካ፣ ነጻ ኣእምሮ ክህልወካ፣ ነብስኻ ንኽትቅበል ክትክእል፣ ኣብ ለውጥን ዕቤትን ክትህሉ፣ ንነብስኻ እቲ ዝበለጽካ ንስኻ ንኽትገብራ፣ ኮታስ እዞም ኩሎም ጽቡቓት ነገራትን ካልኦትን ክህልዉኻ ነብስኻ ብምፍላጥ እዩ ዝጅምር ኢለ እየ ዝኣምን። ኩሉ ነገር ብኣኻ እዩ ዝጅምር ኢለ እውን እሓስብ። እዞም ዝጠቐስክዎም ኩሎም ሓድሕድ ተዛመድቲ እዮም። ነብሰ ክብሪ እንተዘይብልካ ርእሰ ተኣማንነት ክህልወካ ኣሸጋሪ እዩ። ደረጃ ፍልጠትና ንዝህልወና ርእሰ ተኣማንነት ይውስኖ ከም ዝኾነ ካብ ተመኩሮና ተገንዚብና ኣለና። ሓቀይ? ይኹን እምበር ነብሰ ክብሪ ተዘይብልካ እንታይ እዩ ኣፍልጦኻ፣ እንታይ እዩ ዓቕምታትካ ዘገድስ ኣይኮነን። ነብሰ ክብሪ ማለት እንታይ ማለት እዩ? ንሓሳባትካ፣ ንስምዒታትካ፣ ንናይ ህይወት ክብርታትካ፣ ንርድኢታትካ፣ ንፍርድታትካ፣ ንዘረባኻን ንፍልጠትካን ዋጋ ትህቦም ዶ? ከምኡኸ ንዘለዉኻ ባህርያት ተኽብሮምን ከም ዘለውዎ ትቕበሎምን ዶ? ወይስ ምስ ናይ ካልኦት ሰባት ባህርያት ብምውድዳር ኢኻ ነብስኻ ትወቅስን ቅዳሕ ናይ ካልኦት ክትከውን ትፍትንን? ከመይ ዓይነት ስምዒት እዩ ዘለካ ብዛዕባ ባዕልኻ? ምናልባት ዘይትፈትዎም ጎድንታት ክህልዉ ይኽእሉ እዮም፣ ብዛዕባ ባዕልኻ ማለት እዩ። ይኹን እምበር ነብስኻ ከም ዘላታ ክትቅበላ እዩ እቲ ሰላማዊ ነገር። ደሓር ከኣ ምሉእ ዝበሃል ነገር የለን። ኩሉ ሰብ ዝሕበነሉን ዘይፈትዎን ነገራት ኣለዎ እዩ ብዛዕባኡ። ስለ ዝኾነ እውን ንሓደ ሰብ ምስ ካልእ ሰብ ብምውድዳር ክንፈርዶ ጽቡቕ ኮይኑ ኣይስምዓንን። ምኽንያቱ ኩሉ ሰብ ነናቱ ሓይልታትን ድኽመታትን ስለ ዘለዎ። ከም ክስቶ ዘይኮነለይ ክንብል የብልናን። ቅዳሕ ዝደለኽዎ ሰብ ኩነለይ ማለት እዩ ዘስምዕ እዚ። ንነብስኻ ምቕባል ማለት ብዛዕባኻ ከተመሓይሾ ዘለካ ነገር የለን ማለት ኣይኮነን። ኣንኮራ እኳ ደኣ ንነብስኻ ከተመሓይሽ ኣፍ ደገ ምኽፋት እዩ። ኩሉ ነገር ነብስኻ ብምፍላጥ እዩ ዝጅምር። ነብስኻ ምፍላጥ ማለት ንተመኩሮኻ ምፍላጥን ኣወሃሂድካ ንጥቕምኻ ምውዓልን ማለት እውን እዩ። ብዙሓት ሰባት ተፈጥራውያን ትዕድልትና ገዲፍና ብገለ ናይ ሰባት ደጋውያን ጸጋታት ኣዒንትና ንዓውር ኢና። እቲ ንዕኡ ዝፈጠረ ውሽጣውያን ጸጋታት ምዃኑ ክንግንዘብ ንሽገር። ሰባት ምሕሳብ ዝበሃል ብርቱዕ ዓቕሚ ኣለና ምሽ? ነዚ ግን ኩሉ ሰብ ድዩ ተረዲኡ ናብ መዓላ ዘውዕሎ እዩ እቲ ሕቶ። ገለ መጽናዕትታት ከም ዝገልጽዎ ዝበዝሐ ሰብ ዘይሓስብ ምዃኑ እዩ። እንታይ ደኣ ንኻልኦት ይኽተል ወይ ከኣ ይስዕብ። እዚ ኸኣ ናይ ብሓቂ ጸርፊ እዩ ንዘለካ ዓቕሚ። ካብ ትዕዝብታተይ ንደቂ ሰባት ኣብ ሰለስተ ጉጅለ ክርድኦም ፈቲነ ኣለኹ። እቶም ሰለስተ ሰባት፣ ቀዳማይ፣ እቶም ኣብ ቀዳማይ ደረጃ ዝሰርዖም ሰባት፣ እቶም ብወረን ተባህለን እንተዘይኮይኑ፣ ብዛዕባ ሓደ ኣርእስቲ ብልክዕ ኣፍልጦ ዘይብሎም ክንሶም፣ ዕሽነት ዝዛረቡ እዮም። እዞም ሰባት እዚኣቶም፣ ንርእይቶታቶም ከም ሓቂ ክምህሩናን ከእምኑናን ኣብ ኣእምሮና ከስርጹን ዝፍትኑ እዮም። ከምዛ ጽጹይ መጽናዕቲ ዘካይዱ ብርእሰ ተኣማንነት እዮም ዝዛረቡ። እዚ ኸኣ ናይ ብሓቂ ጌጋ እዩ። ስለዚ ንጠንቀቐሎም፣ ኣብ ኣእምሮና ጻህያይ ኣይንዝራእ። እዚኣቶም ነብሶም ኣይፈልጡን እዮም። ዝመጸ ሓሳብ ብዘይ ቅድመ ኩነት ዝኾነ ሕቶ ዝሓብሩ ወገናት እዮም። ማለትሲ ኣይሓስቡን እዮም። ካልኣይ፣ እቶም ኣብ ካልኣይ ዝሰራዕኩዎም ሰባት ከኣ ኣብ ፍልጠት ወፍሪ ገብሩ እዮም። ይኹን እምበር፣ እቲ ጸገሞም ኣብ ኣእምሮኦም ዝዓቀብዎ ሓበሬታ ትም ኢሎም እዮም ዝዛረብዎን ዝጥቀምሉን። በቃ፣ ኣውቶማቲክሊ ብዛዕባ ምሕሳብ እዮም ዝዛረቡ። ስለ ዝኾነ ኸኣ ብዙሕ ጌጋ ዘረባ ይዛረቡ። ተወሳኺ እንታይ ጸገም ኣለዎም መሲልኩም? ክዛረቡ እምበር ክሰምዑኻ ኣይደልዩን እዮም። እወ፣ ሓለፋ ክትበኒ ኣለካ። ኣነ ጥራይ ዝፈልጥ ዝዓይነቱ ኣረዳድኣ ዘለዎም እዮም። እዚኣቶም እውን ነብሶም ኣይፈልጡን እዮም ክበሃል ይከኣል። ምኽንያቱ ነብሱ ዝፈልጥ ሰብ ንነብሱ እዩ ዝቕበላ እምበር፣ ቅዳሕ ናይ ካልኦት ርድኢታት ኣይኮነን ዝኸውን። እዚ ብናይ ካልኦት ርድኢታት ተቓኒኻ ምንባር ዝኸፍአ ናይ ምሕሳብ ዓቕምኻ እዩ ዝደፍኖ። ሳልሳይ፣ እቶም ኣብ ሳልሳይ ደረጃ ዝሰራዕኩዎም ሰባት ክዕዘቦም ከለኹ ባህ እዮም ዝብሉኒ። ዝሓስቡን ዘገናዝቡን ሰባት እዮም። ምሕሳብ መቸም ከምቲ ክብደቱ እዩ ርዝነተ ክብሩ። እዚኦም ዘመዛዝኑን እንታይ ይዛረቡ ኣለዉ ዝፈልጡን እዮም። ኣዝዮም ደስ ክብሉኻ መዓት እዮም። ዘረብኦም ንጹርን ሓጺርን እዩ። ክዛረቡ ከለዉ መጽሓፍ ዘንብቡልካ ዘለዉ እዮም ዝመስሉ። ብሓጺሩስ እዚ ውርጽጽና ማለት ኣርቲኩሌሽን ኣብ ኩሉ ንጥፈታቶም ዘለዎም ሰባት እዮም። ነብሶም ዝፈልጡ እውን እዮም። ክቡራተይ፣ እዚ ኩሉ ንሰባት ንምፍራድ ዘይኮነ፣ ካበየኖት ምዃንና ነብስና ንምፍታሽ እዩ። ካብ ዝኾነ ይኹን፣ እቲ ኣገዳሲ ነብስኻ ምፍላጥ እዩ። ነዚ ንምግባር ከኣ ሓደ ኣገዳሲ ነገር ክንሕተት ኢና። ንሱ ኸኣ ቅንዕና ምስ ገዛእ ርእስና እዩ። ዕላማ እዚ ጽሑፍ ከኣ ገለ ካብ ተመክሮኣዊ ግንዛቤታተይ፣ ገለ ካብ ዝተመኮርክዎ ኣቀናቢረ፣ ነብስና ምፍላጥ ዘነቓቕሑ ሓሳባት ብዓቕመይ ንምስንዳው እዩ። ክቡራት ሰዓብቲ፣ ካብቲ ዝተገንዘብክዎ ሓደ ኣገዳሲ ነጥቢ ከካፍለኩም። ካብ ኣእምሮኻ ምርሓቕ ማለት ግዙእ ምዃን፣ ምእዙዝ ምዃን ማለት እዩ። ዓለም ክትጻወተልካ ንሓደጋ ቅሉዕ ምዃን እዩ። ፍጹም ጸጋታትካ ንኸይትርእኻ ኣዒንትኻ ትድፈን። ገዛእ ርእስኻ ምኽባር ኩሉ ነገር እዩ። ብዙሕ ግዜ ንኻልኦት ሰባት ከነኽብርን ከነፍቅርን ከም ዘለና ኢና ተማሂርና። ብርግጽ ጠቓምን ጽቡቕን ነገር እዩ። እቲ ሽግር ግን ገዛእ ርእስኻ ከየኽበርካን ከየፍቀርካን ንሰባት ከተኽብርን ከተፍቅርን ዘይከኣል ምዃኑ እዩ። ወላ ሰባት እውን ንዓኻ ከምኡ። ንነብስኻ ዘይተኽብራ ተኾይንካ ከኽብሩኻ ኣይክእሉን እዮም። ከምቲ ኣቐዲመ ዝበልክዎ፣ ኩሉ እኮ ብኣኻ እዩ ዝጅመር። ሰባት ዝሃብካዮም እዮም ዝመልሱልካ። ንነብስኻ ዋጋ ዘይትህባ እንተኾይንካ፣ ሰባት ንዓኻ ዋጋ ክህቡኻ ክሽገሩ እዮም። ሰባት ከምቲ ንስኻ ንነብስኻ እትሕዛ እዮም ዝሕዙኻ። ነብሰ ክብሪ እንተዘይብልካ፣ ንኻልኦት ሰባት ናይ ምውሳን ስልጣንካ ኢኻ ተረክቦም። እዚ ኸኣ ናይ ብሓቂ ብቕዓትካ ምጽራፍ እዩ። ነብስኻ ዘይተኽብር ተኾይንካ፣ ኩሉ እቲ ሰባት ዝዛረብዎ ከም ሓቂ ክትቅበሎ ኢኻ ትግደድ። ነብሰ ክብሪ ተዘይብልካ፣ ወይ ነብስኻ ትሒትካ ትርኢ ተኾይንካ፣ ሓቂ ንዓኻ ከም ዘይግብኣካ፣ ንኻልኦት ጥራይ ዝምልከት ኮይኑ ይስምዓካ። ከምኡውን ጽቡቕ ዝኾነ ነገራት ንዓኻ ከም ዘይግብኣካ ምዃኑ ኢኻ ትሓስብ። እዚ ዕላማ ምህላው፣ ራእይ ምሓዝ፣ ክትሓልም ምኽኣል፣ ነብሰ ክብሪ እንተዘይብልካ ክሰርሕ ከም ዘይክእል ተሰወጢኒ። ምኽንያቱ ጽቡቕ ነገር ኣይግብኣንን እዩ ኢልካ ስለ እትሓስብ ዘለኻ። ኣእምሮ ዘይተቐበሎ ነገር ክትገብር ከኣ ከቢድ እዩ። ክሓተካ ዶ? ንሓደ ፕረዚደንት ወይ ንጉስ ማይክሮፎን ሒዝካ ከተዘራርቦ ምኸኣልካ ዶ? እቲ መልሲ ነኖ እንተኾይኑ ስለምንታይ? ምናልባት ሕፍረት ስለ ዘለካ፣ ምናልባት ርእሰ ተኣማንነት ስለ ዘይብልካ፣ ምናልባት ነብሰ ምትሓት ስለ ዘለካ ዶ ክኸውን? ስለምንታይ? ንሳቶም እኮ ልክዕ ከማኻ ፍጡራት ሰባት እዮም። እሞ ስለምንታይ ደኣ ንነብስኻ ትሒትካ ትርኢ? ንዓቶም እውን እኮ ኣብ ነብሶም ዘለዎም ርእሰ ተኣማንነት እዩ ከምቲ ዘለዎ ገይርዎም። ካልእ ፍሉይ ነገር ኣይኮነን። ኣነ ንጉስ ወይ ፕረዚደንት ክኸውን እኽእል እየ ኢሉ ንዘይኣመነ፣ ንጉስ ወይ ፕረዚደንት ከምኡ ክኸውን ኣይክእልን እዩ። እቲ ሓሳብ ንጉስ ወይ ፕረዚደንት ንምዃን ዘይኮነ፣ ክሳብ ክንደይ ክቡራት ሰባት ምዃንና ንምርዳእ እዩ ኣሕዋተይ። ነብሰ ክብሪ ኣዝዩ ኣገዳስን ወሳንን እዩ ኣብ ዝህልወካ ጽባቐ ህይወት። ተኸላኻሊ ነብሲ ምዃን። ተሪር ሰብ ምዃን ነውሪ ኣይኮነን። ኣንኮራ እኳ ደኣ ተሪር ሰብ ተኾይንካ ኢኻ ንነብስኻ ትጣበቐላን ትከላኸለላን ተኽብራን ከኣ። ልምሉም ሰብ ተኾይንካ ዓለም እያ ትብለጸልካ። ምስ መን ከመይ ትኸውን እዩ እቲ ኣገዳሲ ነጥቢ። ዓለም ከኣ ጥዑያት ሰባት ጥራይ ዓቑራ ከም ዘየላ ኩልና ኣብ ዓለም ዘለና ንሰማምዓሉ ሓቂ እዩ። ኩሉ ሰብ ኣይኮነን ጽቡቕ ዝሓስብ። ሕጂ ነብስኻ ዘይተኽብር ተኾይንካ መጻወቲ እቶም እኩያት ሰባት ኢኻ ትኸውን። ነብሰ ክብሪ። ትሑት ነብሰ ክብሪ ዘለዎ ሰብ ዝህልዎ ጸገማት ዶክተር ዛክሳን ትበሃል በዓልቲ PhD ብኸምዚ ትገልጾ። ሓደ ፍቓድ ካብ ካልኦት ይጽበ። ትሑት ነብሰ ክብሪ ዘለዎ ሰብ ካልኦት ሰባት ንዕኡ ክገልጽዎ እዩ ዘፍቅደሎም። ኣብ ክንዲ ንነብሱ ባዕሉ ዝገልጻ ማለትሲ ነቲ ሰባት ብዛዕባኡ ዝህብዎ ርእይቶ ኣዝዩ ሃረር ዝብሎን ከም ሓቂ ዝቕበሎን። ካብቲ ብጭቡጥ ንዕኡ ዘገድሶ ንላዕሊ ካልኦት ከመይ ከም ዝርእይዎ ዝያዳ የገድሶ። መብዛሕትኡ ግዜ ድማ ከም ውጽኢቱ ናይ ሓሶት ህይወት ይመርሕ። ቀጻሊ ንሰባት ከሐጉስን ካብ ሰባት ፍቓድ ክሓትትን እዩ ዝርከብ ነብሰ ክብሪ ምስ ዘይህልዎ። ክልተ ትርጉም ዝጎደሎ ህይወት ይመርሕ። ርእሰ ክብሪ ዘይብሎም ሰባት ብዛዕባ ውሽጣዊ ክብርታቶምን ትርጉም ህይወቶምን ኣይግደሱን እዮም። መብዛሕትኡ ግዜ ድፍኢት ዝጥቀሙ፣ ሓላፍነት ዘይስምዖም፣ ኣብ ካልኦት ዝምርኮሱን ንርእሶም ዘዕንዉን እዮም። ሰለስተ ኣሉታዊ ርእሰ ኣረኣእያ ምህላው። እቶም ድሩት ርእሰ ክብሪ ዘለዎም ሰባት ብዛዕባ ገዛእ ርእሶም ኣሉታዊ ኣረኣእያ ንኽህልዎም ዝያዳ ተቓላዕቲ እዮም። እዚ ድማ ኣብ ከም ኣሉታዊ ርእሰ ምዝራብ ዝኣመሰሉ ንነብሶም ዘዕንዉ ባህርያት ክዋፈሩ ክገብሮም ይኽእል። ኣርባዕተ፣ ዘይጥዑይ ዝምድናታት የማዕብል። ሰብ ብዛዕባ ገዛእ ርእሱ ዝህልዎ ሚዛናዊ ጥዑይ ኣረኣእያን ጥዑይ ርእሰ ክብርን ኣብ ምስ ሰባት ዝምስርቶ ዝምድናታት ኣገዳሲ ቀመማት እዮም። ብዘይ ነብሰ ክብሪ ሰባት ንርእሶም ደው ክብሉን ዶባቶም ክሕልዉን ይሽገሩ። መብዛሕትኡ ግዜ ኸኣ እቲ ርእሰ ክብሪ ዘይምህላው ምስ ግዜ እናዓበየ ዝኸይድ። ኣብ መወዳእትኡ ኸኣ ኣብ ዘየድሊ ጥዕና ዝረሓቖ ኩነታት እዩ ዝጥሕል። ንኣብነት ኣብ ምግሃስን ምትላልን ዝምድናታት። መደምደምታ፣ ነብሰ ክብሪ ማዕረ ክንድዚ ኣገዳሲ ስለ ዝኾነ እዩ ኩሉ ነገር እዩ ዝበልኩ። ብርግጽ ነብሰ ክብሪ እንታይ ማለት ምዃኑ ዘይንፈልጦ ሰባት ክንህሉ ስለ ንኽእል እየ ነዚ ከም መላለዪ ክጽሕፍ ውሽጠይ ዝገደደኒ። ዕላማታትካ ከተዕውት ኢኻ ትሽገር ነብሰ ክብሪ ስለ ዘይህልወካ። እንታይ ዕላማ ምዕዋት ማለት ገለኸ? ዕላማ ዝበሃል ኣይህልወካን እዩ። ብዓቢኡ ንነብስኻ ምኽባር ማለት ንውሽጥኻ ምስማዕ ማለት እዩ። ክትሓስብ ምኽኣል ማለት እዩ። ናትካ ፍልስፍናታት፣ ርድኢታትን ርእየት ዓለምን ምህላው ማለት እዩ። ኣይኮነን ነብስኻ ዘይተኽብር ተኾይንካ ንኹሉ ነገር ኢኻ ብናይ ካልኦት ሰባት ኣዒንቲ ክትጥምቶን ትፈርዶን። ብሕጽር ዝበለ እቲ ኩሉ ብዛዕባኻ ዝኾነ ነገር ሓላፍነት ክትስከመሉ ምኽኣል እዩ ነብሰ ክብሪ። ሰባት ዝቆጻጸርዎ ተኾይኖም ነብሰ ክብሪ ኣይኮነን። ሰባት ሓድሕድና ተሓጋገዝቲ ኢና ምሽ? ይኹን እምበር ከማኻ ሰባት ሓበሬታ፣ ትምህርቲ፣ ምኽሪ ወይ ዝኾነ ሓሳብ ክህቡኻ እምበር ንህይወትካ ክውስኑልካ ዘይምፍቃድ እዩ ነብሰ ክብሪ። ካልኦት ሰባት ንኽብርኻ ከም ሓደ ዘይቅየር ሓቂ ክፈርድዎ ዘይምቕባል እዩ ነብሰ ክብሪ። በቃ ንስኻስ ንስኻ ምዃንን ንንስኻ ምቕባልን እዩ ነብሰ ክብሪ። እዚ ኸኣ ቀሊል ዘይክኸውን ይኽእል እዩ። ምኽንያቱ ናብ ዝስዕብ እዩ ዝመርሓና። ኣነ እቲ ዝሓሸ ሰላም ዘለዎ ንምዃን ፈውሲ ኢለ ዝኣምነሉ ገዛእ ርእስኻ ምፍላጥ እዩ። ገዛእ ርእስኻ ምፍላጥ እንተጀሚርካ ከመይ ክትከውን ከም ዘለካ ክንጽረልካ ይኽእል እዩ። ምስ ነብስኻ ምትዕራቕ እዩ። ፈታዊ ነብሱ ምዃን እዩ። ንነብስኻ ትፈቱ ኢኻ ማለት ንኻልኦት ትጸልኦም ኢኻ ማለት ኣይኮነን። ልዕሊ ኩሉ ንነብስኻ ከም ምሉእ ሰብ ምርኣይ እዩ። ምሉእ ሰብ ክብል ከለኹ ከም ኩሉ ሰብ ማለት እየ። ምሉእ ኣካላት፣ ምሉእ ተፈጥሮኣውያን ጸጋታት እምበር ጎደሎታት ኣለና እዩ ከም ሰባት። መቸም ደቂ ሰባት ካብቲ ዘባእሰና ዘየሰማምዓናን ዘገራጭወናን ዘለና ኣተሓሳስባን ኣረዳድኣን እዩ። እዚ ኸኣ ኩሉ ሰብ ምስ ውሽጡ እንተተዓሪቑ ዝሓሽና ሰባት ክንከውን ከም እንኽእል እምነት ኣለኒ። ምኽንያቱ ሓደ ካብቲ ዓበይቲ ጸገማትና ናተይ ቁኑዕ ዝብል መትከል ሒዝና ንንቀሳቐስ ምዃንና እዩ። እዚ ኸኣ ምስ ካልኦት ዘረዳድእ መንገዲ ኣይኮነን። ዝግ እሞ ንበል፣ ንሕሰብ፣ ነብስና ምኽባር ከኣ ንላመድ። ጸሓፊ ሄኖክ ምሕረተኣብ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዑሙ ምስ ሬድዮ ኤረና።